أرسط زينة بعل عيد الأضحى عرفة لم زمن حزب تجراي أبطأ باخويني حلفوا خمزلو حفشاو بيت مخرج قدات سلمنا تجراي فليتو أب حيال تأجم ودي أزر كب حزبنا نعم ربطنا مملاسن جزءاتنا موحسن كنسرحنا قبلو عبال السراوي تجراين نبارات عامن قليتهم حزب تجراي حلف تاريخ ججننة صناعات سنقو بصناعات ججننة هلون كم زوحس تمزابل تزوبا معراب تجراي زلون تسفا قليتهم زبلو كان دزينا زي ساعتين سلام تعنا هابلي كما يصنحكم خبركم تملكتنا نز ساعات زي زمرتنا يوم زيناتات حيزنا قربنا لنا فلما نملا نمأمن اسلمنا انكوا نبعل عيد الأضحى بعل بسلامة صحكم كنبل ندلي كابزي كاب ستوديو تلفزيون تجراي زيناتات بمغرب انا لوام قبر كيدان بمداي ملكت قانقوا علم صحيح حقوس مساكم كنصنحنا سناي مكتال بعل عيد الأضحى عرفة لم زبن حزب تجراي أبصأ باخوينو يحلفوا مهلاون محبرسب مسلم إذا بعل انت خبر نستقموا وجنات بمحجاز كخون كم زقبان حفشاو بيت مخرج قداس سلمنا تجراي قليزو حفشاو بيت مخرج قداس سلمنا تجراي نززبله مبل حدش حنا 440 شوعتن بعل عيد الأضحى عرفة أب كتما مقلة قدنا سوات أبز تخبر اللقوانيو تعدل دانيو أوادي دنالو تسفاي تعدل سدما كم سعب كاربلناي مبل شحن 447 عامت بعل عيد الأضحى أب كتما مقلة قدنا سوات بتختلتي إمنة تسلمنا باستفال على هيمنة وسنة سرعة خبيرهم الله أكبر الله أكبر بريزيدنت قدات اسلمنا زوا مقله حج نور سعيد زبعال استصقمن استمزابلن وغنات بمحجاز كنوع له يقبايلهم امل عالم زركو مسلم محبرسب انكو انا حدا شحن 440 عامة هجرية عيد الأضحى عرفة بشمين بشم زوا مقله قدات اسلمنا نبرتن بسلام ابصحنا ابصحكم كبل يفتو عيدنا نايت حقواس معالتي فيستا معن سلازخونه استشجروا قرابتنا استمزاول وغناتنا كنحجزهم علنا مصاي عامت نايفرن سممعن سلام نخونلنا نمنه عيد مبارك بعال عيد الأضحى مجلس حبراو دستان حاليوتن يزبولم وانا صحافي حفشاو بيت مخرج قدات اسلمنا حج محمد كحساي زبعال انتنبعل نستسقم بمحجازن نزحمم بمطيقن كخونا غنزيبهم انكوا نحد شحن 440 عامة هجرية عيد الأضحى بعل بسلام أبصحكم كبلي فوتي عيد مالت ناي حبر دستامبر كاب عقم خان العلي وصعيتات بمقبار زقبر بعل أيكونن عيد الأضحى كنبعل كلنا بمجمريا الله سبحانه وتعالى أننا مسكرنا نتوم ستصقموا وغناتنا بمحجاز نزيبلهم بمهاب نحومات بمتياغن زعرقوا بمخدادن كخوني قبا بعال عيد الأضحى لوم زبن حزب تجراي أبصأ نفقد سلامن كوينو يحلفوا كم زلوا زحبروا حج محمد كحساي تمزابلتنا مربوتهم نكملوا سدما سنايت منتهم قليصهم نايلوم عامت عيد الأضحى عرفة بحفشة تجراينا أو كبيت سببا أب تركبلو حزبنا دما سلامن قسانتن بنافقوت زصبيلو زلو فولي غزي سلازي كلهم نايوشتن دغن أكلات نسلام كتسرحو حتنا نقرب بفلاي دما مسلم محبرسب أبزي بعرزي زي دعاء نسلام كجبر يجبا زتأمي زتقبلو زتفناقلو وجناتنا نام مربتهم زملسلو فقري زسفنلو رحمته كوردلنا فتاري كل زخنا الله سبحانه وتعالى نلمن تاريخاو مسجد النجاشيم أبجزياو مسجد تكال تمرتي ساينسن بهلن ودحورات هاجرات نك مسجد أبركتون زجورو أكلات دما حج محمد أمسجنهم زحلف ورحي تاريخاوي مسجد النجاشي أبي نسكو ناي جزياوي مسجبا مفتصمو عوي تسجن عوتني أزيد نتوريزم إيكونومي نكللنا عوي ربح زلوا انتخون نزي ليتن قطر نزسرحو
ኩሎም ወገናት ካብ ልቢ ነመስግን إياك نعبد وإياك نستعين በዓል ዒድ አልአድሃ እንትነኽብር ዓቕመ ደካማታትን ጽጉማት ወገናትን ብምሕጋዝ ክኸውን ከም ዘለዎ ተኸተልቲ እምነት እስልምና ገሊጾም እቶም ተኸተልቲ እምነት እስልምና መበል 1447 በዓል ዒድ አልአድሃ አረፋ ኣብ ከተማ መቐለ ጎደና ስዋኣት ኣብ ዘኽበርሉ እዋን እዩ ኢሎም መርሃዊ ተስፋይ ተወሳኺ ጸብጻብ ክበና እዩ الله أكبر الله أكبر جمرتا ያው ሁሉ ማህበረሰብ ናይ ትግራይ ዘሎ ሙስሊም ንሓደ ሽሕን 447 ዒድ አልአድሃ እንኳዕ ብሰላም መብጽሕኩም መብጽሕና ክብል ይፈቱ እቲ ናይዚ ኣውደ ዓመት ወይ ድማ እዚ ዒድ እዚ ምኽንያቱ ወይ ድማ መግለጺኡ ትዋና ንጎይታ ትዝዓበየ ናይ ጎይታ አቦና ኢብራሂም ንወዱ እስካብ ደሕያ ማለት መስዋዕቲ ማለት እዩ ክኸፍል ንጎይታ ንእምነቱ ንሓደ ፈጣሪኡ ካብ ምእማኑ ብላዕሊ ንውላዱ ዝኣክል መስዋዕቲ ክኸፍለሉ ዝተገበረ ንጎይታ ትግዝኦሉን ወይ ድማ ንጎይታ መስዋዕቲ ትገብረሉን ዓብይ ኣውደ ዓመት ወይ ድማ ዒድ ኢልና ኢና ንጽውዖ ማለት እዩ ዒድ አልአድሃ ናይ ተሕጓስ መዓንቲ ተሐጉስና ክንውዕል ምስ ከባቢና ምስ ዝሰኣኑ እንተሲኢንካ ኳስ በኽሮ ወድኻ ሕረደሉ ኣብ ዝበሎ ሓሪድካ እውን ምስ ዝሰኣነ ቤተሰብካ ምስ ዝሰኣነ ሓውካ ተሐጉስካ ተመቒልካ በሊዕኻሉ ትውዕል መዓንቲ ናይ ሓጎስ መዓንቲ እዩ እቲ ዋና ቁም ነገር እውን ነቱ ናይ ሙስሊም ማሕበረሰብ ናብ ሓደ ባይታ ንምምጻእ ናብ ሓደ መደብ ንምምጻእ ሓደ እሰይቲ እዚ ድሕር ዝሰላት እዚ ምስከደ ዝዓቕሙ ማለት ካብ ጤል ወይ ከዓ በጊዕ ንላዕሊ ዝፍቀድ ኣብ ሰለስተ ተኸፊሉ ተሓደ ንመሳኪን ይወሃብ ማለት እዩ እቲ ሳልሳይ ሰሪሕ ካብ ገዛ ክጥይቐካ ክዝይር ንዝመፀ ሰብ ተብልዖ ማለት እዩ ተሳልሳይ ከዓ ንስደርካ ይኸውማትና ብዋናነት መግለፂ እቲ ናይ ምትሕግጋዝ በዓል ናይ መስዋዕቲ በዓል እዩ እታ ከምዚ ኢልና ኣኽቢርና ሰጊድና ብሰላም ክንውዕል ዝተረኸበት ግን ሳላ ሙስሊም ይኹን ክርስቲያን ሓቢርና ሰሚርና ኣብ ሓደ ኮይና ዝመፀና ብድሆ ተበዲና ስለ ዝኾና ኢና ብሓደ ከምዚ ኢልና ሰጊድና ተሐጉስና ብሰላም ንምለስ ዘለና ዓዱ ዝሓደገ ብዙሕ እዩ ከቢድ እዩ ጸውራ ናይ ተፈናቐል ማለት ታ ሽማ በዓላ ከባድ እያ ሕማቕ እያ ስለዚ ንሕና ከም ህዝቢ ከም ማሕበረሰብ ሙስሊም ከም ዲንና ወይ ሃይማኖትና ዝእዝዞ ነዚኦም ክንገብሮ ዝግበአና ምኽንያቱ ዋላ ኣነ ምስ ደቀይ ሙሉእ ጤል ክበልዕ ዝነበርኩ ገዲፈ ደርሆ ሓሪደ ንሰለስተ ኣርባዕተ ወይ ድማ ንሓሙሽተ ዝኣክል እንድሕር ትርፈልየኒ ክስካብ ክንዲዚና ክንከይድ ዘለና ዝጸገም ግን ካብቲ ዕፅዋን ክባን ዝገደደ ስለዝኒኤ በየቦትኡ ዘሎ ኣብ መጠልያ ዘሎ ኣብ ማዕቆብ ስደተኛታት ዘሎ ከምኡውን በብጎረቤትና ዘሎ ኩሉ ሃይማኖት ከይፈለና ክንተሓጋገዝ ብዝተፈላለየ መንገዲ እቲ ስጋ ዝምልከቶ ስጋ ክንበሉ ኽእልና እቲ ስጋ ዘይምልከቶ ከዓ ብኻሊእ ብዝብልዕ ማቴርያላት ድዩ ብገንዘብ ድዩ እቲ ናይ ካሽ ዝኒኤ ሕፅረት ትሪኦ ኣለኻ ብጣዕሚ ሰፊሕ ዝኾነ ናይ ካሽ ሕፅረት እኒኤ ብትግራይ ናይ ነዳዲ እኒኤ ናይ ካሊእ ናይ ትግራይ መቸስ ኣብዚ ሕጂ እዋን ረቢ እዚ ኩነታት እዚ ሓሊፉ ዓድና ሰላም ኮይኑ የርአና እምበር ብጣዕሚ ከቢድ ኩነታት ስለዝኒኤ እቲ ናይ ምትሕግጋዝ ባህልና ካብቲ ካሊእ እዋን ብዝለዓለ መንገዲ ኣጣናኺርና ክንቅፅለሉን ነንባዕልና ክንተሓጋገዘሉ ዝግበአና ተፈናቐልትና ኣብ በረኻ ዝውዕልሉ ን5-6 ዓመት ብማይ ብፀሓይ ብቁሪ በዛብእ እናተበልዑ ኣብዚ እዋን እዚ ኮይና ኢና ነኽብሮ ዘለና ንዚ ክንፈትሕ እንተኮይና ዝቕፅል ዓመት ብፅቡቅ ክንሕልፎ ንዝቕፅል ዓመት ብሰላም ክንሕልፎ ግን ከምታ ዝነበርናያ ብሓድነት ቅድሚ ሒዚ ሙስሊምን ክርስቲያንን ኣብ ሓደ ጉድጓድ ተቐቢሩ እዩ ሰላም ኣምፅኡ ሓቢሩ ተቃሊሱ ሓቢሩ ፍታሕ ይረክብ ማዕረ ረኣያ ባህልና ጽቡቕ ስርዓትና ጽቡቕ ኣብ ሞት ኣብ መርዓ ኣብ ኩሉ ተሓባቢርና ባህልና ጽቡቕ ተሓባቢርና ንነብር ኢና ሎሚ ግን ብሃይማኖት እናመኽነዩ ብኻሊእ እናመኽነዩ ሕንፍሽፍሽ ዝፈጥሩልና ናብ ስምዒት ዘእትውና እዚ ነቂሕና ፈሊጥና
اتزدلنا يحتاجون كملسلنا أب حد انتربيبنا حدنت انتفترنا أيو سيدنا يا سيدنا نور مجرنا دكتور دبرصيون قبر ميكائيل ملا تخطلت من سلمنا ناينكو عبص حكم الأختي عم حلاليفهم بريزيدنت منغست تግራይ دكتور دبرصيون قبر ميكائيل እንኳዕ ንመበል 1440 شوعتن بعل ኢላዳትሓ بسلام عبص حكم عبصحና ኢሎም ኣለው ቤት ጽሕፈት ፕሬዚደንት ኣብ ዕላው ፌስቡክ ገጹ ከም ዝሓበሮ دكتور دبرصيون መላ ተኸተልቲ እምነት እስልምና ህዝብና ርሑስ በዓል ክኾነና ይምነ ኢሎም እንትንቅጽል ህዝብ ትግራይ ሎሙን ከም ናይ ትማሊኡ ኣብ ጎን መንግስቱ ትግራይ ዓሲሉ ንምሓስ ብሄራዊ ህልውንኡን ድሕንነቱን ሓድነቱን ብምጥንኻር ቃልሱ ከካይድ ከም ዝግባእ ቢሮ ጉዳያት ኮሙኒኬሽን ትግራይ ኣብ ዘውፅኦ መግለጺ ዓወት 20 ጉንበት ገሊጹ ንዝርዝሩ ጎይተኦም ንጉስ ቢሮ ጉዳያት ኮሙኒኬሽን ትግራይ ብምኽንያት ዓወት 20 ጉንበት ኣብ ዘውፅኦ መግለጺ ንመላእ ህዝቢ ትግራይ ብሓፈሱ ኣብ ውሽጢ ዓድን ወፃን ዝርከቡ ተወለድትን ፈተውትን ቃልሲ ህዝቢ ትግራይን እንኳዕ ንመበለ 35 ዓመት በዓል ዓወት 20 ጉንበት ብሰላም ኣብፅሕና ኣብፅሕኩም ኢሉሎም 20 ጉንበት ህዝቢ ትግራይ ብውድብ ህዝባዊ ወያነ ሓርነት ትግራይ እናተመርሐ ነቲ ዋርድያ ድኽነትን ድሕረትን ዝነበረ ፋሽስታዊ ስርዓት ደርግ ብምድምሳስ ንምውሓስ መሰር ርእሰ ውሳነን ሕገ መንግስታዊ ስርዓት ብምትካል ኣብ ትግራይናን መላ ኢትዮጵያን ውሕስ ሰላም ቁልጡፍ ፍትሓውን ቀጻልነት ዘለዎ ልምዓትን ህዝቢ ተጠቃማይ ዝኾነሉ ዲሞክራሲያዊ ፌደራላውን ስርዓትን ምህናጽ መሰረት ዘንጸፍናላ ክብርቲ ዕለት ያይሉ ቢሮ ጉዳያት ኮሙኒኬሽን ትግራይ ይኹን እምበር እዚ ብዓወት 20 ጉንበት ተጀሚሩ ዝነበረ ሓዱሽ ምዕራፍ ፍዳሰን ኣብዛ ሃገር ኣብ ከይዲ ምዕንባብ ዝነበረ ሕገ መንግስታውን ፌደራላውን ስርዓት በቲ ሕዚ ኣብ መንበረ ስልጣን ተቆናጢቱ ዘሎ ኣምባገነናውን ምልካውን ስርዓት ብልጽግና ሓደሽደሽ ክበለ ከም ዝተገበረ ዝገለጸ ቢሮ ብፍላይ ኣብ ልዕሊ ሕገ መንግስታውን ፌደራላውን ስርዓት ዝሃነጸ ህዝብን መንግስትን ትግራይ ብጆኖሳይድ ንኽበርሱን ብዕፅዋን ክባን ክጸንቱን ሰፍ ዘይበለ ግፍዕታት ኣብ ምፍጻም ተጸሚዱ ከም ዘሎ ገሊጹሎም ስለዚ ህዝቢ ትግራይ ሎሚ እውን ከም ናይ ትማሊኡ ኣብ ጎኒ መንግስቲ ትግራይ ዓሲሉ ንምውሓስ ብሄራዊ ህልውንኡን ድሕንነቱን ንምርግጋጽ ካብ ማንም ግዜ ንላዕሊ ሓድነቱ ብምጥንኻር ክምክቶ ይግባእ ኢሉሎም ህዝቢ ትግራይ መበለ 35 ዓመት በዓል ዓወት 20 ጉንበትን ተኽብር ሕድርን ክብርታት ስዋዓት ብምሕንጋጥ ካብቲ የጋጢሙ ዘሎ ብሄራዊ ሓደጋ ብምንጋፍ ኣብ ትሕቲ ወረርቲ ሓይልታት ዘሎ ህዝብን ሕገ መንግስታዊ ላዕላውነትን ሓራ ብምውፃእ ዝተመዛበለን ዝተሰደደን ህዝቢ ናብ መረበቱ ንምምላስ ንምርግጋጽን ንምውሓስ ርእሰ ውሳነናን ኣብ ጎኒ ናብ ቦትኡ ዝተመለሰ ብሄራዊ ክልላዊ መንግስቲ ትግራይ ብምዕሳል ኣብ ዝግበር ኩለ መዳይ ቃልሲ ሓድነቱ ከጠናኽር ፀዊዕሎም دكتور دبرصيون قبر ميكائيل ملا تخطلتي من اسلمنا ناينكو عبص حكم الأختي عم حلاليفهم بريزيدنت منغست تግራይ دكتور دبرصيون قبر ميكائيل እንኳዕ ንመበል 1440 شوعتن بعل ኢላዳትሓ بسلام ኣብፅሕኩም ኣብፅሕና ኢሎም ኣለው ቤት ጽሕፈት ፕሬዚደንት ኣብ ዕላው ፌስቡክ ገጹ ከም ዝሓበሮ دكتور دبرصيون ንመላእ ተኸተልቲ እምነት እስልምና ሩሑስ በዓል ክኾነልና ይምነ ኢሎም عوت قنبت عسرا تجارو بمعاملات شرحن وديتن كم زي يحلهون كم زي قرطمون زرعي كناتيو كم زي فلات ما بقى سعود كون بوليتيكون قالتنا بقولبات كتشفلا استفردلو مسر سوسانان عرس محضرانان نمجون صاف معرنات فتحن منقاسن كوتاس ابن قدعنا تتعين زنبرة عن كيل بارنت كابسرور بمنقال نخلو بمعارضة قلقل ديمقراطية وسرعات نمتكال زعل ما ينيرو ازيك نعون فتحاون حتوز مسرة عدكاون بوليتيكون قالتنا نخلهم أبب معرفو زقاتمونا البيزي بلهم فتنت مدرخاتن مع بلاو تتابوتاتن ساقيرو كعوات زخالة ما بقاس علامة قالسنا فتحاون كنعون سلازنبره ترايزي كونس مريح ودبنها وحات بزانت صروت خكلينيانا قالس استراتيجين سلتن بو مسارات بستهانت بوليتيكا وبقعات ملا حزب تقراين سراويتنا عندما نتستانت صروت خكلينيانا قالس استراتيجين سلتن نخيصون بمحاز بزكايدو زيد ساعات تقادلون كمه زيبل ويانا يصنعاتن نتبرئ سحيالاتن كي ترفز حقز نبره قزيفو تدراو ميزان كيرويو كعوات كيلو
ስለዝኾነ ከዓ ምሽጥር ዓወትና እቲ ቃልሲ ኣብ ፍትሓውን ቅኑዕን ሕቶ ዝተመስረተ ምዃኑ ከም ዘሎ ኮይኑ ብውድብና ዝተሓንፀፀ ንዓለማዊ ኩነታት ብኣግባቡ ዝተረድአ ትክክለኛ ናይ ቃልሲ ስትራተጂን ስልትን ኣብዚ ናይ ቃልሲ ስትራተጂ ድማ መላእ ህዝቢ ትግራይ ክዓስል ዘኽእል ብቑዕ ፖለቲካዊ ስራሕቲ ስለ ዝተፈጸመን መላእ ህዝብናን ተጋዳላይናን ብዘርአይዎ ጅግንነትን ጽንዓትን እዩ። ኣብዚ ዝሓለፈ ቀረባ ዓመታት እውን ጸላእቲ ናይ ርሑቕን ቀረባን ሓገዝቲ ኣኽቲቶም ብሓያል ቃልስን መስዋዕትን ዝተጎናጽፍናዮ መሰል ዓርሰ ውሳነናን ዓርሰ ምሕደራናን ንምግባጥ ጥራሕ ዘይኮነስ ህዝቢ ከም ህዝቢ ናይ ምጽናት ውጥን ሓንጺጾም ዝኸኣልዎ ኩሉ ፈጺሞም እዮም። እንተኾነ ህዝቢ ትግራይ ከም ህዝቢ ኣብ ጎኒ መንግስቱን ውድቡን ኮይኑ ኣብ ሕሉፍ ቃልስና ዘማዕበልናዮ ብሉጻት ክብርታት ቃልስና ዓጥዒቱ ብምሓዝ ነቲ ኣይኽእልዎን ደጊም ወያነን ህዝቢ ትግራይን ተዳኺሞም እዮም ተባሂሉ ክሳብ ምእዋጅ ዝተበጽሐሉ ተሃዲድን ዓዘራን ብተኣምራታዊ ጅግንነትን ክምህ ዘይብል ጽንዓትን ገጢሙን ካብ ዝተኣወጀሉ ሙሉእ ጥፋት ክወጽእ ኽኢሉ እዩ። መበል 35 ዓመት በዓል ዓወት ጉንበት 20 ትንዝክር ከም ህዝቢ ዝሓለፍናዮ ታሪኽን ሕሉፍ ተመክሮታትናን ምስ ህልዊ ኩነታትና ዛንቢድና ክንዝክሮን ዘይነጽፍ ትምህርቲ ክንቀስመሉን ይግባእ። ስለዚ ሕሉፍ ናይ ቃልሲ ጉዕዞና ከም ዘረጋግጾ ህዝቢ ትግራይ ኣብ ፍትሓውን ሓቀኛን መትከሉ ጸኒዑ ንኹሎም ማዕበላት ተጻብኦን ፈተንቲ መድረኻትን መኪቱ ምእንቲ ህልውንኡን ቀጻልነቱን ማእለያ ዘይብሎም ውዲታትን ብድሆታትን እናሰገረ ህልውንኡ ሰብኣውን ዲሞክራሲያውን መሰሉን እናረጋገጸን እምቢ ንምልኪሉ ካብ ምቑሕ ባርነት እናሰገረ ዝመጸን ዘሎን ተባዓዝቢ እዩ። እንተኾነ ሕዚ እውን ፖለቲካዊ ቃልስና ገና ኣይተዛዘመን። ማእኸላይ መንግስቲ ዝኣተወ ቃል ኪዳን ኣፍሪሱ ብኹናት ክሰልጦ ዘይከኣለ ህዝቢ ከም ህዝቢ ናይ ምጥፋእ ፕሮጀክት ብዝሑል ኩናት ክፍጽሞ ክንቀሳቐስ ጸኒሑን ኣሎን። ሕገ መንግስታዊ ወሰንና ኣይተኸበረን ህዝብና ሕዚ እውን ብሰላሕታ ካብ ምጽናት ኣይተገላገለን። ስለዚ ሕዚ እውን ሕቶና እንተወሓደ ብመሰረት እቲ ሕገ መንግስቲ ዝተረጋገጸ ግዛእታዊ ሓድነትና ክረጋገጽ ወረርቲ ካብ ግዛእትና ክወፁ ዝግባአና ካሕሳ ክወሃበናን ተሓታትነት ክረጋገጽን እዩ። እዚ መሰረታዊ ሕቶና ብኣግባቡ ክሳብ ዝምለስ ፖለቲካዊ ቃልስና ዝያዳ ተጠናኺሩ ከም ዝቐጽል እናረጋገጽኩ መላእ ህዝቢ ትግራይ ኣብ ውሽጥን ወፃእን ብኣውሮ ድማ መንእሰይ ትግራይ ከምቲ ትማሊ ብልዑል ስምረትን ሓያል ብሔራዊ ውህደትን ነቲ ዘይስገር ዝመስል ዝነበረ ዝተጠናነገን ኣዝዩ ጽንኩርን መድረኽ ዝሰገርናዮ ሕዚ እውን ምሽጥር ዓወትና ዝኾኑ ክብርታት ቃልስና ዓቂብናን ንህልው መድረኻዊ ጠለባት ዝምጥን ፖለቲካዊ ንቕሓትን ድልውነትን ዓጢቕና ኣብ ጎኒ መንግስትና ሰራዊትና ንውድብ ህወሓትን ከም ማይን ጸባን ረቢብና ፖለቲካዊ ቃልስና ተጠናኺሩ ክቕጽል ይጽውዕ። ኣብ መወዳእታ ብምኽንያት መበል 35 ዓመት ዝኽሪ ጉንበት 20 ንምሉእ ህዝቢ ትግራይ ንጅግና ሰራዊትናን መሓዙት ቃልስናን እንኳ ዓብጽሐና ክብል ፈቱ። ልዑል ሞሳ ነቲ ኩሉ ዝከኣሎ ተባዕ ህዝቢ ትግራይ ክብርን መጎስን ንጀጋኑ ስዋኣትና። ዶክተር ደብረጽዮን ገብረ ሚካኤል ፕሬዚዳንት ብሔራዊ ክልላዊ መንግስቲ ትግራይ። መበል 35 ዓመት ዓወት 20 ጉንበት እንትንዝክር ምሽጥር ዓወታትና ዓቂብና ካፍቲ ገጢምና ዘሎ ሓደጋ ህልውና ንምውፃእ ቃልስና እነጠናኽረሉ ክኸውን ይግባእ ክብል ህዝባዊ ወያነ ሓርነት ትግራይ ብምኽንያት መበል 35 ዓመት በዓል 20 ጉንበት ኣብ ዘውፅኦ መግለጺ ኣፍሊጡ። ሙሉእ ትሕዝቶ እቲ መግለጺ ኤፍሬም ረዳይ ከቕርበልና እዩ። ዓወት 20 ጉንበት ህዝብ ትግራይ ወጽሖን ዝነበረ ብሔራዊ ኣድልዎን ደርባዊ ወጽዓን ን17 ዓመታት ተቓሊሱ ብዓወት ዛዘመሉ ዕለት እዩ። ዓወት 20 ጉንበት ክብሰር ዝኻለ ብዝተኸፈለ መስዋዕትን መቕሰልትን ከምኡውን ፈተንቲ ሕልኽልኻት ቃልሲ ብምሕላፍ እዩ። ህዝቢ ትግራይ ብመሪሕ ውድብ ሕወሓት እናተመርሐ በቶም በብመድረኹ ዝገጠምዎ ፈተናታት ከይተሰኮነ ጸኒዑ ሳላ ዝተቓለሰ ነቲ ብበዝሒ ሰራዊትን ጋዕገልጠምን ተወዳዳሪ ዘይነበሮ ስርዓት ደርግ ብምስዓር ንዓለም ዘስደመመ ቅያ ፈጺሙ እዩ። ህዝባዊ ወያነ ሓርነት ትግራይ ነቲ ተቓሊሱ ዘቃልስ ጸኒዑ ዘጽንዕ ንፈተናታት ኣለልዩ ብጽንዓት ዝሰግር መሰረታዊ ረብሓታቱ ኣለልዩ ወጊኑ ዝቃለስ መላእ ተቓላሳይ ህዝብና እንኳዕና መበል 35 ዓመት ዓወት 20 ጉንበት ኣብጽሕካ ክብል ይፈቱ። ከም ህዝቢ ኣብ ከይዲ ቃልስና ዘመዝገብናዮም ዓወታትን ናይ ቃልሲ ፍሉያት መድረኻትናን በብዓመቱ እንዝክሮም እቲ ዝተፈጸመ ቅያን ጅግንነትን ንውልድ ወለዶ ካብ ምሕላፍ ተወሳኺ ነቲ ከም ህዝቢ ዘለና እዋናዊ መድረኽ ብዘለዎ ትርጉም እውን እዩ። ስለዝኾነ ድማ ዓወት 20 ጉንበት እዚ ዓመት እንትንዝክር ብመንጽር መዋጽኦ ገጢሙና ዘሎ ናይ ህልውና ሓደጋ እዩ። ኣብዚ ሕዚ እዋን ብመስዋዕቲ ወለዶታት ተኸቢሩ ዝጸንሐ 40 ሚእታዊ መሬት ትግራይ ኣብ ትሕቲ ወረርቲ ይርከብ። ንብሔራዊ መንነቱ ዝተቃለሰ ህዝብና ብሰንኪ መንነቱ ኣብ መገዛእ መሬቱ ብወረርቲ ይቕተል ይሳቐን ይባረረን ኣሎ። ህዝብና ካብ መረበቱ ብሓይሊ ተባሪሩ ኣብ ማእኸላት መዕቆቢ ውሽጢ ዓድን ወፃእን ብሕማምን ጥሜትን ይሃልቕ ኣሎ።
ትግራይ ብዕጽዋን ክባን ክትሓቅቕ ትሉም ብዝኾነ መንገዲ ይስራሕሉ ካብ ምዕራብ ክሳብ ምብራቕ ትግራይ ሰራዊት ብልጽግና ዓሪዱ ህዝብና ኣብ ከበባኣት ይርከብ ብሓፈሻ ከም ህዝቢ ኣብ ናይ ምቕጻልን ዘይምቕጻልን ሕቶ ኣቲና ኣብ ዘለናሉ እዋን ኮይና ኢና ንዝክሮ ዘለና በዚ መንጽር ድማ መበል 35 ዓመት ዓወት 20 ጉንበት እንትንዝክር ምሽጥር ዓወታትና ብእሪ ቁጽር ነጺርና ካብቶም ከም ህዝቢ አንጸላሊና ዘሎ ሓደጋ ዓመታት መንግስት ፌደራል ነቲ ብርሃን ብጸልማት ብምቕያር ንህዝቢ ትግራይ ከም ጸላእ ብምውሳድ ጆኖሳይድ ፈጺሙሉ እዩ ዝበለ መግለጺ ማሕበር ተጋደልቲ ትግራይ እቲ ንኽልተ ዓመት ዝተኻየደ ደማዊ ኩናት ብስምምዕ ፕሪቶሪያ ዋላ እኳ እንተተኸንበተ እቲ ውዕሊ ግን ብመንግስቲ ኢትዮጵያ ክትግበር ኣይከኣለን ኢሉ በዚ ድማ ግዝኣታዊ መሬት ትግራይ ኣይተመልሰን ኣብ ትሕቲ ወረርቲ ዝርከብ ህዝቢ ብሄራዊ ጭቆና ይበጽሐሎ ጥራሕ ዘይኮነስ ብቋንቁ ከይመሃርን ከይዛረብን ካብ ምግባር ሓሊፉ ከም ዘርኡ ክጠፍእ ይግበር ኣሎ ኢሉ መንግስቲ ኢትዮጵያ ንትግራይ ገብሮ ካብ ዘሎ ዕጽዋን ክባን ምቅራብ ሰራዊት ክቁጠብ ግዝኣታዊ መሬት ትግራይ ብሰላም ክምልስ ማሕበር ተጋደልቲ ትግራይ ብስም 20 ጉንበት ጸዊዑ ህዝቢ ትግራይ ድሕነቱን ህልውንኡን ክረጋገጽ ሓድነቱ ክድልድል ንህዝቢ ትግራይ ዝኸፋፍል አጀንዳ ሒዞም ንዝሰርሑ ልኡኻት ጸላእቲ ክኹንን ግዝኣታዊ መሬቱ ክምልስ ተመዛበልቲ ምስ ጸጥቶምን ምምሕዳሮምን እናንበረበቶም ክምለሱ ሓደ ኮይኑ ክሰርሕ እቲ ማሕበር ጸዊዑ عوت عسرا قنبت سالات صنع علامة سراويتن نحرنتو زتودب حزبن ዝተመዝገበ ድሙቕ ዓወት ስለ ዝኾነ ክዕቀብ ይግባእ ተባሂሉ እዚ ዝተገለጸ መበል 35 ዓመት 20 ጉንበት ምኽንያት ብምግባር ምምሕዳር ከተማ መቐለ ማሕበር ተጋደልቲ ትግራይን ኣርሚ 22 ግንባር ሰሜን ምብራቅ ኣብ ዘሳልጥዎ ዘተ እዩ ፍሳሐ ጽዮን ገብረ ኣብዝጊ ከም ዝስዕብ ካርበልና እዩ መበል 35 ዓመት በዓል 20 ጉንበት ምኽንያት ብምግባር ኣብ ከተማ መቐለ መድረኽ ዘተ ተሳሊጡ ኣዛዚ ግንባር ሰሜን ምብራቅ ጀነራል ማሾ በየነ ጉዕዞ ተጋድሎ 17 ዓመት ተመልኪቱ ኣብ ዘቕረቦ መገስ ጽሑፍ ዓወት 20 ጉንበት ሳላ ጽኑዕ ዕላማ ሰራዊትን ንሓርነቱ ዝተወደበ ህዝብን ዝመጸ ድሙቕ ዓወት ምዃኑ ኣረዲኡ ዕላምኡ ኣብ ትግራይ ጭቆና ዘውጽሑ ገዛእት ደርብታት ምድምሳስ እዩ ስለዚ ግልጽን እዩ ነይሩ ማለት እዩ እቲ ሰራዊት ንቃልሲ ዘዕውቱ መምርሕታትን ኣሰራርሓታትን ዝትግብር ልዑል ዲስፕሊን ስለ ዝነበሮ ኣብ ህዝቢ ልዑል ተኣማንነት ዝነበሮ ሰራዊት ብቃልሲ ህዝቢ ትግራይ ብቃልስን ጽንዓትን ሰራዊት ትግራይ ድማ 20 ጉንበት አዲስ አበባ ተቆጣጣርናል አንጻር ስርዓት ደርግ ዝተኻየደ ቃልሲ ብዙሕ ሕልኽላኻት ዝበዝሖ ከም ዝነበረ ዘዘኻኸረ ጀነራል ማሾም ኮይኑ ግን መበገሲ ቃልሲ ዝኾነ ህዝባዊ ዕላማ ናብ ዓወት ክበጽሕ ከም ዘኽኣሉ ሓቢሮም ድርቂ ከም መሳርሒ ኩናት ድማ ከዘይኮኑ ዝጥቀሙሉ ዘሎ ይኹን እምበርቲ ሰራዊት ልኡኹ ወራር መፀ ጸላእቲ በዝሑና ከበውና ዝብል ጭንቀት ተይፈጠሮ ንዝኹነታት ዝሸይሩ ዝተሓለፈ እዩ ዓወት 20 ጉንበት ክምዝገብ ውሽጣዊ ሓድነትን ጽኑዕ እምነትን ህዝብን ሰራዊትን ትግራይ ምሽጥር ዓወት ኮይኑ ከም ዘለቐ ዝገለጸ ድማ ተጋዳላይ ኣጋዚ ጎበዛ እዮም ሰራዊት ህወሓት ዝነበሮ ባህሊ ካፍቶም ትካላዊ ውድባዊ ክብርታት ናይ ህወሓት ዝተፈለዩ እዮም መዋላይ ከኣልን ብጣዕሚ ዝተቀራረበ እዩ
بوسانايነት ግን ኣብ ህዝባውነቱ ኣብ ጅግንነቱ ኣብቶም ካልኦት ክብርታት እውን ከምኡ ይነይሩ ኢልና ኢና ክንድምድም ንኽእል ኣብቲ ናይ ሕጂ እውን بوسانايነት እዞም ክብርታት እዚኦም ሒዙ እዩ ዝቃለስ ዘሎ عوت عسرا قنبت كعقاب التاريخ نمعقاب زخلو سراحتي كسروحو كم زقباء دمام تساتفت تمدرخ قليصهم عوت عسرا قنبت بوازا فزازا المتايكونان بزح دم بزح هيوت استخفلو لي ناو عبينا المعد زلاه زمت كيدي نيرو بدنبي توديبو تصحيفو ناو كل خبصح يتغبرن كبصح له بزعما ديسبلين كتواقع حل خاسي تمقالات حصر يلم ترى نغير يمسل مشتر عوت ديسبلين مشتر يبعلو سلازي توزل لوريدو مقرح طرح يترفو ام مقرح نتكر عسرا قنبت حزب تግራይን ስርዓት ደርገ ስዒሩ ዓወት ዘመዝገበሉን ይወጽሖ ዝነበረ ወጽዓ ዝቐንጠጠሉን ዕለት ስለ ዝኾነ እናተዘከረ ክነብር ዝግባው ዕለት ምዃን ድማ ሓላፊ ማሕበር ተጋድልቲ ትግራይ ተጋድላይ ገብረ እግዚአብሔር ዘርአይ ሓቢሩ ንብዙሕ ዓመታት ብገዛእቲ ደርቢ ዝወጽሖ ዝነበረ ዘስካሕክሕ ጭቆና ስርዓት ደርገ ዝሰዓረሉ ዕለት እዩ እሞ እዚ ዕለት እዚ መስዋዕቲ ዝኸፈልናሉ ታሪኽና ስለ ዝኾነ ያው ከም ህዝብ ትግራይ ከም ትግራይ ግን ዳውዕልና የዝመጻና ንቀጻሉን ንዝክሮን ነውዕሎን ስለ ዝኾነ ኢና ከን ነውዕሎ ዘለና ኣብ ሓያል ጸገም ወዲቑ ዝርከብ ህዝብና ናብ መረበቱን ምምላስን ግዝኣቱን ምውሓስን ክንሰርሕ ኢና ክብሉ ኣባላት ሰራዊት ትግራይን ነባራት ዓቕምን ገሊጾም እዚ ዝተገለጸ መበል 35 ዓመት በዓል ዓወት 20 ጉንበት ብምትሕብባር መምሕዳር ከተማ መቐለ ማሕበር ተጋድልቲ ትግራይን ግንባር ሰሜን ምብራቅ ኣርሚ 22 ኣብ ዘካየድዎ ዘተ እዩ ገብረ እግዚአብሔር ገዳሞ ተወሳኺ ጸብጻብ ኣለዎ مبل 35 عامات بعال عاوت 20 قنبوس بمتحبار ممحدار كسمة مغلة محبر تقالة تقراين جنبار سمين مبراغ أرمي 20 كلتنن عوتات بمعقابة كمينة حزقة إمام نازلو سقامات كفتح كم زخلاله بوزاتة تساليتهم ريتوم ذهبنا على سراوي تقراين نبارات عقمن حزب تقراي بزخافلو رزين واقام أبا تقراين أملا إثيوبيان وحسلام لمعاتن كراغت كم زخاله قليتهم اسرع قنبوت كنا خبر كلنا كاب صلماتنا برهان وصل حزب تقراين كاب شقواني ناب بعلو زم محدرلو مرحز مرصلو وصلو معلتن علاتني اسرا قنبت نزوم زحلفو زخر سواتاتنا نعنا كلنا نهز تقراي كلو مسوات زخفل نعم حدرهم كينعبر تاريخهم كنا صنع ازلنا يا حايرنا نقالس هزون سراويتن معر خوينو نحاد اكات طرنيف نخمص زخون يكون زي قدس حايرنا معرا تقراي يكون زخون تقراي ما نصلان خي دفران نقالس حلف 17 برتاو قالسي قمت 20 مركب استخفل مسواتي استديب غوبو استورد استسغرش انطرو زيهم كلهم تلماميرو قمت 20 مركب استغبره ويم استخفل هيوتيو حزب تግራይ لبزح عامات دخمو وصيت زرخو العلت قمت 20 زونه ان قمت 20 نخرو زلنا خور مسوات خفيلو اكل مغدعته خفيلو تحزي السلام كركب مسل بهر سبات مسل دقنستو مسل هايمانت معرنت هايمانت كراغاغ زغبره قالسيو تخونا زخل مسوات خفيلو فيدرالوي سرعه زهنص حزب تግራይ انت توكينات تعوج ونقطف يسرحكم زل حبيرم تمازابلتنا اب چنداتات نيو اب قرنيو بولك كم تم زحلفو ولدنا ناو عوت تسغاغورنا نحنا نزيوم ناو عوت تسغاغرنا نا مربطهم كنملسوم هذه كنت عامته كنت تقميطو حزبنا كعبز تقامات كل نغارات عصو سلازله معناتي تازلاتنا حويرنا قالس كم من بارنا زي من بار تسغاغيرلو اب كندا وشتي ينبرلو نخباب 5-6 عامات يلون تمن بار وعسون بطميتن بسقاين بزي زبلعلو خنታት ተጋጥም حزب ገጥም ዘሎ ጸገም ክፍታሕና ግድን እዩ መፍትሒ ግን ሓንተን ሃምታ ዘለካ ምስ ህዝቢ بزقبر ميتي نزي أو حيال تجمع ودق زركب حزبنا ناب مربوط المملاسن جزاتو نموحاسن كنسرحنا قبلون تزاربهم كم تقرأ زول لما نسوقنا نوزية زيلا حزب تقرأين لعلونا تقرأين نمدحن تطوكل الله وحزب سراويتن حرب حدا زي متى تقرأ كتعوتي الخنتني يولي حزب سراويتن بحدا خوينا 5 نرنا ياخد 9 سنين سكعد حرز نرنا خوينا نخدمت مالت حزبنا صرنا وكينا خنقالسنينا مسزلو كل نغرات بودها بديو زهزب زيو أبو أديو نقليو أب هفت هاجرو أب هفت تقرأي حجز نبر كبابي نزيو لا جزءات مريت نملاسن تمزالتنا أبو تام ملاسن
زي حلل صعرك خبر له ምጭታት ዓወታና ኮሓደ ዲሞክራሲ እዩ ብጻይነት እዩ ነጻነት እዩ ንጹር ዕላማ እዩ እዚኦም እንድሕር ሃልዮም ኣብቲ ህዝቢ እንድሕር ዚኣ ብትኽክል ተረዳዲኻ መፍትሒ ከምዛ እዩ ድነቱ ጠናኺሩ ግዛኣታዊ ሓድነት መሬት ትግራይ ክምልስ ተፈናቐልትን ኣብ ቦታኦም ክምልስ ክብርታቱ ላብ ቅድሚ ኩነታት ናብ ዝነበርዎ ክምልስ ሓድነቱ ጠንኪሩ ክቃለስ እዩ ዝግብኦ ጸላእትና ብዒስራ ጉንበት ዘረጋገጽናዮ ሰላም ልምዓትን ዲሞክራሲን ጨውዮም ኣብ ልዕሊ ህዝቢ ትግራይ ብዝፈጸምዎ ጆኖሳይድ ካብ መረበትና ተመዛቢልና ኣብ ኬንዳ ኮይና ክንነብር ተገዲድና ኢሎም ኣብ ከተማ ሽረ እንዳስላሴ ዝርከቡ ተመዛበልቲ ዞባ ምዕራብ ትግራይ ህዝቢ ትግራይ ሕዝውን ሕሉፍ ታሪክ ጅግንነትን ጽንዓትን ሰኒቑ ብቕብብል ዝመጸ ሰዓራይነት ብምልባስ ብጽንዓትን ጅግንነትን ህልውንኡ ከም ዘውሕስ ዘለዎም ተስፋ ገሊጾም ንጸብጻብ ሃይለስላሴ ገብረ ሚካኤል ብርሃነ መስፍን ኣብ ከተማ ሽረ እንዳስላሴ ካብ ዝርከባ ማእኸላት ተመዛበልቲ ዞባ ምዕራብ ትግራይ ዝተወከሉ ተመዛበልቲ ጉንበት ዒስራ ሕላገት ተዓዋታይነት ህዝባዊ መስመርናን እምነ ኩርናዕ ምውሓስ ልኣላውነትናን እያ ብዝብል መሪ ሓሳብ መበል 35 ዓመት በዓል ዓወት ዒስራ ጉንበት ኣኽቢሮም ቅድሚ 35 ዓመት ብዒስራ ጉንበት ዘረጋገጽናዮ ሰላም ልምዓትን ዲሞክራሲን ተጨውዩ ኣብ ልዕሊ ህዝቢ ትግራይ ጀኖሳይድ ክፍጸም ተገይሩ ካብ መረበትና ተመዛቢልና ኣብ ሕሱም መከራን ስቃይን ክንነብር ተገዲድና ኣለና ዝበሉ ኣብ ከተማ ሽረ ዝርከቡ ተወከልቲ ተመዛበልቲ ዞባ ምዕራብ ትግራይ እንትኾኑ እንተኾነ ግና ነቲ ሕላገት ተዓዋታይነት ህዝባዊ መስመርና ዝኾነ በዓል ዓወት ዒስራ ጉንበት ኣብ ኬንዳ ኮይንና እውን ነኽብር ኣለና ይብሉ መንነትና ኣኽቢርና ኣብ ዓድና ክንነብር እዩ ነይሩ ብዝኾነ ዝመጸና ጽንተት እውን ተጻዊርና ግን ከነኽብሮ ስለ ዘለና ከነኽብሮ እዩ ዘለናና ምንም ንዓና እሶም እናተፈራረቁና እውን ከነብዕሊና ምክንያቱም ክንደይ መላምን ለሕዋትና ዘሰዋዕናሉ ነዚ ንዕኦም ዝኽሪ እዩ ብድምቁ በዓል ነይሩ ብሰላማዊ ሰልፊ ከምዚ ናይ ልምዓት ዝረኣናዮ ብናይ ፓናል ሚይጥ ብሓደ ጥራሕ ዘይኮነስ በብጣቢኡ ከምኡን ተደሚሩ ብከተማ ደረጃ በዓል ነይሩ ሕጂ እዚ ኩነታት እዚ ኣይፈቐደልናን እዚ ኮይኑ ግን ንዛ በዓል እዚኣ ካብ ምኽባር ዓዲ ኣይዓለን ቅድሚ ሕዚ ናኽብሮ ከለና ግን ኣቦታና ብድምቀት ብደንቢ ጌርና ሰላም ነርና ናጽነት ነርና ኩሉ ኣቦታና ኮይና ብሉን ጎደለን ኮይና ሓቢርና ብደንቢ ጌርና ብድምቀት ነኽብሮ ነርና ሕጂ ግን ኣብ ዝኸፈአ መከራ ኮይና እንደገና ከዓ ካልኣይ ምውራርን ካልኣይ ኣብ ህዝቢ ትግራይ ኩናት ንፍጠር ዝገብርዎ ዘሎ ጸለእትና እውን ኣብ ከምዚ ኸለና ኣብ ሽግርና ኣብ ፀገምን ኸለና ሕጂ እውን ቅድሚ ሕጂ እውን መስዋዕት እውን ኣጋጢሙና እዩ ክስራታት እውን ኣጋጢሙና እዩ ብዙሕ ግን ድማ ነዚ እንድሕሪት የብለና ሕዚ እውን ሕሉፍ ታሪክ ጅግንነትን ጽንዓትን ሰኒቕና ብቕብብል ዝመጸ ሰዓራይነት ሕዚ እውን ብጽንዓትን ጅግንነትን ህልውናና ክነውሕስ ኩሉ ክረባረብ ይግባእ ኢሎም እንኩ መፍትሒኣ ተወዲብካ ላዕላውነትካ ምኽባር እዩ ተወዲብካ ላዕላውት ግዛኣትካ ክብለሰሉ መንእሰይ ዝገብር ከሎ ኣብ ውሽጢ ዘሎ ዓቕሚ ዘይብሉኻ ኣብታ ደጀን ኮይኑ መስርዕ ኸይዛሪ ሰራዊትና ከይዓርቕ ከይጠሚ ናይ ባዕሉ ኣስተዋፅኦ ክገብር ኣለዎ ሕዚ እውን ንቕድሚት ክንኣቱ ናብ ቦታና ክንምለስ ብዙሕ ምርራብን እንደገና ናይ ኩሉ ህዝቢ ትግራይ ታራ ክጫወት ኣለዎ ክብርታት ጉንበት ዒስራ ብምዕቃብ ቅጦባዊ ዕቤት ትግራይ ንምዕባይ ከሓድነቶም ኣስጢሞም ከም ዝረባረቡ ነጋዶ ክፍለ ከተማ ቀዳማይ ወያነ ገሊጾም መራሕቲ ትግራይ ዕላማታት ዓወት ጉንበት ዒስራ ኣኽቢሮም ሓድነቶም ኣጠናኺሮም ንመሰረታዊ ረብሓታት ትግራይ ክሰርሑ ፀዊዖም ኣብዚ ዛዕባ እዚ ገብረ መድህን ተወልደ መድህን ተወሳኺ ሓበሬታ ክበና እዩ ጉንበት ዒስራ ህዝቢ ትግራይ ምስ ካልኦት ብሄረሰባትን ህዝብታትን ኢትዮጵያ ብሓባር ተቃሊሱ ካብ ጭቆና ወፂኡ ነፃነትን ማዕርነትን ዝረኸበላ ሰላም ልምዓትን ፍትሓዊ ቁጠባዊ ተጠቃምነትን ዘረጋግጸላ ዕለት ምዃና ንቴሌቪዥን ትግራይ ርእይቶኦም ዝገለጹ ኣብ ዝተፈላለዩ ስራሕቲ ደኣንትን ንግድን ዝተዋፈሩ ነጋዶ ክፍለ ከተማ ቀዳማይ ወያነ ይገልጹ ጉንበት ዒስራ ናይ ኣያታትና ናይ ኣክብሮታዊ 17 ዓመት ቃልሲ ነፃነትና ኣወጅናሉ እዩ ናይ ሓድነት ምስክርነት ዘለዎ ዓሸራ እዩ ዕለት ዒስራ ጉንበት ያው ናይ ቃልሲ ናይ ልምዓት ናይ ሰላም እዩ
بتمرت درجة تولكايو بإيكونومي تولكايو بسلام تولكايو بسراح تولكايو أو صبق درجة يوم صيلنا إسراء قنبهتي خولي نتاز وصاتيا أياه تنصلمتن بدوممن بعصمتمن استرخبت قالسيا سلازي قنبت إسراء مالت نعاي كم عباي صلاليها تزنبر شعو 24 ساعات زير كام من يخذ لك كاين ورن زغود ناي نقدي نام أخات سرح نرك معره خوينو مدك سبات كنخسرحو نخنورو غيرا زحدرتيا أفتم زحلفو ناي قرب عمتات كوينات زصعبو بسلا أب كند محواي أب مرحتي بزتفتر مكففالن هلخن تجميرو زنبرو قعزو سلامن لمعتن تخوليفو هزبي أب حدقا سقات كم زود غيزاربو تناي مرحنة مكفال جن نتي ناي سراوي تكون نتي بوليتيكاوي ها هنا يتعدي بتعامل يقول أو يدلو دول أمنتي دلني مالتي تفانق الحزب لنا زتورر مريت لنا تقارئ يوم أب متعليا زموتنا زلوا زبزولع زلوا بب معلتو رئيسات توصل لخمة عينات حزون كبرتات قنبات إسراء بمعقاب قطباوي محبراون بوليتيكاون كونتات تقراين محواين مبراغن مرحتي حادنا توماس إمام كابولك أو ربحان بهاقن وص يوم أب مسرت أو ربحتات تقراي كسرحو تمنا قادو صويعهم تبزخ الساعات بتتوهمنا لسنحنا ناي إسراء قنبات 10 تخزدوا لهواهونس بكا لعلو كلس والقرب حدا قدم تراي خوين دلو زون أكل نايتي إيكونومي نايتي إيكونوميس قولاتي دبل قمتي للني تزلنا يا هونتات نحنا بصراحة ولا نهلي كوانا تحت نتندل لسب أرجع كيناتي دلو معناته حميم كاري تحكم ولا تخوين تجارو نا حد أنت زي مسئنا نمحلنا بتين تخوين لكن تبتينا هين تعرف تجارو نا حد خلنا سألنا عفزو تجراين أمريت تجراين كن الدارة ترين خير كالي أفلا ولا يحلونا من مسجمي ولن أفلا كل الله بناتو يبلس يو زي حشي أخذ وصل أمريت تجراين عفزو تجراين كن الدارة تر أكل كل يوم بمسرته تجراي حد أنت خوين يخلو خرز خيل سلام فتيرم سلام تباهيلهم بعدز الله يكون بورخاز الله يكون بحدا عينه نخوني يزدل مريتنا هونا مالتي خوينات مولع يكونان مريتنا عيننا مدلنا عندما تقراوي مريت عندما مرتو وريرا يفلت يقداس كاب دغز مص يخبر يتحبابر سعنتو مفترنا هنا بعلنا مرحتنا هزبنا يدل يوزب الحساب يزلنا محبرات حبر السرح عقار اللقاحن وللا بهجن حدنتن سند سممع وحدة تفراريمن وحدة موياون جنزباون عقمي ناب حدا بمأكاب تنكر فاينانساون قطباون عقمي كم فترة دما أمر رحاءتن محبرات قليصهم نزرزرو قبرمتن تولدمتن محبرات حبرات سرح عقار اللقاحن وللا بهجن حدنتن تنكر محبر نممسرات سند سممع وحدة تفراريمن أبومبر محبر حبرت سرح عقارن لقاحن وللا أيتا أينا لم قبر أملاك كإلتن فلتتن حيل سبن فاينانساو عقمن إتن محبرات بموداب تنكر قطباو من قسقاسن مفتار كم زحق زي زاربو لما عنت فتسمنا يدلنا ودت استبتنا عقمي استبتنا قرشي استبتنا فلتت ناب حدا أكيوكا حبرت حيل إيو بهالمو زين سلستين بحدا تواهيدن فلتتن جنزبن كإلتن كل دميركا نتو أبال تبتصحنت كليو بلقاح يكون بخالي سرحتي بمخري ببزح نقرات مس بانكتاتن كالوت كالات فاينانسن متأسسار بمفتار أبالات تتقم تعدل لقاحن مقبار مدب حيسكا يسرحكم زلون اتوما بومبر يقلصو 250 ميسان زخون أبالات توسقت اللونا ناتنا ولا تشعت مثل الشيخ خاب اللو تقلا لا شحن يلتاتن لخون أبالي زلنا كابيتالون 7 مليون كابيتال خاب لنا هذا يخلتي يخص كلون 89 مليون خابي زوج حلو خناتات له لغاح زطيقوا أبالات أو بهاجيخون أو حدنة اللو لك خمتنا ولا لا تهرؤهم حزام بتاعنا ولا لا متحدادري الدنبي بقى مسرت كتحدادرو مقواريو هذا نحن دعيو بنسبزح مدارك تأكلاتنا ناي وعلى سمعنات نقبر زلنا زم وعلى أسرنا لهم زلنا بانكتات فلاي حوير كان ناي مسرح أتوزنا برا أبال أو حدنة يخونا باقي ناي فاينانس أو حسرات نيرو لقى ركب زي خالة زلوا تسقامات نفتحنا نتردد أدان كن كيدنا زل النتي زلنا أمر رحم حبرات حبرات سرح حدنة باهجن ممر قبرت أركان كبدن أيت أماني الهدران اتن محبرات بتناصل بكويناتن كالوت مغنياتاتن تداخيمان بمصنحن
ንኣባላተን ክንድቲ ዝድለ ጠለብ ልቃሕ ከም ዘቕረባን ሕዚ ዝተፈረመ ሰነድ ስምምዕ ውህደት ነዚ ዝፈትሕ ምዃኑ ሓቢሮም ኢኮኖሚያዊ ዓቕምና ንምሕያል ንምብራኽ ያው ምስ ወለላ ተሓቂፍና ላብ ዝሓሸ ብርኪ ቁጠባዊ ብምልቃሕ ይኸውን ብልቃሕ ይኸውን ብዕቋር ይኸውን ጉባኤ ስለ ዝወሰናሉ ያው ላውዚ ክንጽምበር ክኢልና ወይ ክንሕወስ ክኢልና ማለት እዩ ዝናትና ተዳኺሙ ነበረ ማሕበር ናብ ሓደ ክሕወስ ከሎ ጥንኩር ማሕበር ይፈጥር ዝግብኦ ናይ ማሕበራዊ ኣብቲ ናይ ኢኮኖሚ ክስታይ እውን ኣስተዋፅኦ ይገብር ሒዛውና ክወፁ ኣመልኪቶም ነበሩ ሰባት ብመራርሓና ብኣሰራርሓ ክፍተት ክወፁ ኣመልኪቶም ዝነበሩ ናብ ጠንካራ ማሕበር ክንሕወስ ከለና ያው ክንቅፅል ኢና ዝብልሉ ኩነታት ኣሎ ዓመታዊ ሽልማት ብሉጻት መምሃራንን ኣመራርሓ ትምህርትን ትግራይ ኣብ ጽሬት ትምህርትን ምቕራጽ ወለዶን ሩእያ ብርክቶን ዝገበሩ መምሃራን ዝኽበሩሉ ፍሉይ መድረኽ ሽልማት ዝዓመት ብምትሕብባር ኤጀንሲ መራኸቢ ሓፋሽ ትግራይ ቢሮ ትምህርቲ ትግራይን ዘርኡ ቢዝነስ ግሩፕን 30 ግንቦት 2018 ዓ.ም ብድምቀት ክካየድ እዩ ወለዶ ኣብ ምቕራጽ ታሪካዊ ሓላፍነት ዝተሰከሙ መምሃራንን ኣመራርሓ ትምህርትን ትግራይ ስራሕቶም ብቴሌቪዥን ራድዮን ኩሎም ኣማራጽታት ማሕበራዊ መርበባት ኤምሓት ብምክትታል ካብ 20 ግንቦት 2018 ዓ.ም ጀሚርኩም ኣብ ፌስቡክ ገጽ ቴሌቪዥን ትግራይ ብምእታው ነታ ወይ ድማ ነቲ ብሉጽ እትብልዋ ተወዳዳሪት ወይ ድማ ተወዳዳሪ ድምጽኹም ክትቡ ንዕድም ብሉጽ መምህር ብሉጽ ወለዶ ይሃንጽ ክብሪ ወለዶን ዝቐርጹ መምሃራን باركس خبركم تملكتنا نسعات زمرزنا يوم زازينا لمكتالكم أزينا نمسكن رحص بعد